ኣብ እስጳኛ ብዝተወልዐ ባርዕ መሮር ብውሕዱ 12 ሰባት ህይወቶም ከም ዝሰኣኑ ሰብ መዚ ሓቢሮም። ኣብቲ ኣብ ደቡባዊ ክፋል እቲ ሃገር ተኸሲቱ ዘሎ ባርዕ ካልኦት 23 ሰባት ሃልዋቶም ኣይተፈልጠን ኣሎ። ገለ ካብቶም ግዳያት ብሪጣንያውያን ከም ዝኾኑ ሰብ መዚ እቲ ሃገር ገሊጾም። ክፍሊ ውሽጣዊ ጉዳያት ብሪጣንያ ነቲ ኩነታት ይከታተሎ ከም ዘሎ ኣፍሊጡ ኣሎ። ሓንቲ ካብተን በቲ ባርዕ ዝተሃሰያ ዓድታት 1900 ሰባት ዝነብሩላ ኮይና 447 ካብኦም ብሪጣንያውያን ምዃኖም ቤት ጽሕፈት ስታቲስቲክስ እስጳኛ የመልክት። ካብዚ ሓለፈ ወርሒ ኣትሒዙ ኣብ መላእ ኤውሮጳ ተኸሲቱ ዘሎ ኩትር ዋዒ ኣብ ገለ ሃገራት ባርዕ ምስዓቡ ዝፍለጥ ኮይኑ በቲ ረስኒ ዝደረቑ በረኻታት ነቲ ብዝኾነ ምኽንያት ዝፈጠር ባርዕ ኣብ ምግዳድ ዓቢ ግደ ከም ዘለዎም ተገሊጹ። ኣብ እስጳኛ ጥራይ ኣብ ዝሓለፈ ወርሒ ልዕሊ 1000 ሰባት ምስ ረስኒ ብዝተሓዝ ህይወቶም ስኢኖም እዮም። ጠንቂ ናይ ዝባርዕ ዝወደቐ መስመር ኤሌክትሪክ ምዃኑ ሓደ ኣመሓዳሪ ዞባ እኳ እንተኸሰሰ እቲ ዝምልከቶ ትካል ኣገልግሎት ኤሌክትሪሲቲ ግን ሓቂ ኣይኮነን ብምባል ሞጊቱ ኣሎ። ሓይሊ ኣየር እስጳኛ ድማ ነቲ ኣብቲ ሃገር ተኸሲቱ ዘሎ ባርዕ ንምጥፋእ ብነፈርቲ ገይሩ ማይ ምጭንጓዕ ጀሚሩ ዘሎ ኮይኑ እቲ ጻዕሪ ከዓ ብሓያል መልክዕ ይቕጽል ምህላው ተሓቢሩ። ኣብቲ እቲ ባርዕ ዘጋጠመሉ ከባቢ ዝነብር ሓደ ብሪጣንያዊ ኣብ ዝሃቦ ቃለ ምስክርነት ህዝቢ ኣብ ከቢድ ስምባደ ኣትዩ ኣሎ እኳ እንተዘይበልኩ ግን ንህይወቱ ሰጊኡ እዩ ዘሎ። ኣብቲ ናይቲ ከባቢ ሓበሬታ ዝለዋወጥሉ መራኸቢ ብዙሃን ድማ ከምዚ ዝኣመሰለ ሰብ ርኢኻዮ ዶ እንዳበሉ ህዝቢ ንሓድሕዱ ይተሓታተት ከም ዘሎን ኩነታት ሕማቕ ከም ዘሎን ተዛሪቦ። እዚ ባርዕ ኣብ ዝጀመረሉ ግዜ ብቐጥታ ካብ ርሑቕ ትኪ ክርአ ዝጀመረ ኮይኑ እቲ ትኪ ናብቲ ህዝቢ ዝነብረሉ ከባቢታት ኣብ ዝቐረበሉ ድማ ባርዕ ተኸሲቱ ከም ዘሎ ከም ዝተፈለጠን ህዝቢ ድማ ክሰግእ ከም ዝጀመረን ተገሊጹ ኣሎ። ኣብዚ እዋን እዚ ኣስታት 30 ዝበጽሓ ማይ ዝጭንጉዓ ነፈርትን ብማይ ዝቑፀሩ ኣባላት መጥፋእ ተሓውን ነዚ ተኸሲቱ ዘሎ ባርዕ ንምጥፋእ ላዕልን ታሕትን እዮም ዝብሉ ዘለዉ። ኣብ እስጳኛ ኣብቲ ናይ ሙቐት ግዜ ዳርጋ ዓመታዊ ከምዚ ዓይነት ባርዕ ዝረአ ኮይኑ እዚ ናይ ሕጂ ናይ 2026 ድማ ካብቲ ኣብ ዝሓለፈ ዓመት ዝተረኣየ ባርዕ ዝሓሸ እኳ እንተኾነ ካብ ናይ ገለ ዓመታት ባርዕ ግን ዝገደደ እዩ። ኣብ የመን ብዕጡ ጉጅለ ሑቲ ኣብ ዝመሓደር ሞካ ዝበሃል ኣብ ዞባ ምዕራብ ተዓዝ ዝርከብ ከባቢ ኣብ መክፋፍ ዓሳ ተዋፊሮም ዝነበሩ የመናውያን ናብ ናይ ኤርትራ ክልማይ ድሕሪ ምእታዎም ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ከም ዝኣተውን ንብረቶም ከም ዝተሃገረን ናይ ሑቲ ሰበስልጣን ኣብቲ ከባቢ ሓቢሮም። እዞም ሰበስልጣን ሂቦሞ ኣብ ዘለዎ ሓበሬታ እቲ ፍጻሜ ኣብዚ ዝሓለፈ ቀረባ ሰዓታት ከም ዘጋጠመን እዞም የመናውያን ገፈፍቲ ዓሳ ድማ ኣብ ክሊ ማያት የመን ይገፎ ኣብ ዝነበሩሉ ግዜ ብዘጋጠመ ሕማቕ ኩነታት ኣየር ተደፊኦም ናብ ናይ ኤርትራ ክልማያት ከም ዝኣተውን ብዙሕ ከይጸንሑ ድማ ብፈጣናት ጀላቡ ኣብ ሓለዋ ዝነበሩ ኣባላት ሓይሊ ባሕሪ ኤርትራ ኣብ ሓፂር ግዜ ብምምጻእ ኣብ ትሕቲ ቀይዲ ከም ዘእትዎምን ነቲ ሒዞሞ ዝነበሩ ንብረት ከምኡ ድማ ጀላብኦም ሃጊሮም ድማ ሓይሊ ባሕሪ ኤርትራ ነቶም የመናውያን ገፈፍቲ ዓሳ ካብ ናይ ኤርትራ ክልማያት ከም ዝወፁ ከም ዝገበርዎም ተገሊጹ ኣሎ። እቲ ኣብቲ ከባቢ ዝርከብ በዓል ስልጣን ድማ ንማዕከናት ኣብ ዝሃቦ መግለጺ እቶም ናብ ክልማያት ኤርትራ ዝኣተዉ የመናውያን ገፈፍቲ ዓሳ ንብረቶም ምህጋሩ ነቶም ገፈፍቲ ዓሳ ብዘይ ዝኾነ ህይወቶም ዝመርሕሉ ሃብቶም ከም ዝተርፉ ከም ዝተገብረን እዚ ድማ ቁኑዕ ኣይኮነን ብምባል ኣብ ህይወት እቶም ገፈፍቲ ዓሳ ኣሉታዊ ጽልዋ ክህልዎ ይክብል ተቃዊሞ። ከም ዝፍለጥ የመናውያን ገፈፍቲ ዓሳ ብተደጋጋሚ ካብ ክልማያት የመን ሓሊፎም ናብ ናይ ኤርትራ ክልማያት ብምእታው ዓሳ ክገፉ ዝፍትኑ ኮይኖም ብዙሕ ግዜ ድማ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ክኣትውን ንገለ እዋን እውን ናብ ኤርትራ ተወሲዶም ኣብ ቤት ማእሰርቲ ንገለ ኣዋርሕ ክጸንሑን ተራእዮም እዮም። ሕጂ ግን እዞም የመናውያን ገፈፍቲ ዓሳ ብሓይሊ ባሕሪ ኤርትራ ኣብ ዝተታሕዝሉ ንብረቶም ተሃጊሩ ካብ ናይ ኤርትራ ማያት ብሓንቲ ጃልባ ከም ዝምለሱ ከም ዝተገብረ ተገሊጹ ዘሎ። ዓለም ለኻዊ ትካል ፋይናንስ ኣከባቢ ኤርትራ ኣንጻር ብከላ መሬት ዕቀባ ህይወታዊ ብዙሕነትን ምክልኻል ለውጢ ኣየርን እተካይዶ ዘላ ጻዕርታት ንምድጋፍ $8.4 ሚልዮን ሓገዝ ከም ዘጽደቐላ ተገሊጹ። ብመሰረት ሓበሬታ ፕሮጀክት ልምዓት ውድብ ሕብረት ሃገራት እዚ ዘላቒ ኣተሓሕዛ መሬት ንምርግጋጽን ህይወት ሕብረተሰብ ንምምሕያሽን ዝዓለመ ሓድሽ ተበግሶ ሚኒስትሪ መሬት ማይን ኣከባብን ኤርትራ ምስ ፕሮጀክት ልምዓት ውድብ ሕብረት ሃገራት ብምትሕብባር ዝፍጸም እዩ። እዚ ን5 ዓመታት
ዝጸንሕ ፕሮጀክት ምስ ምርቃቕ መሬት ለውጢ ኩነታት ኣየር ምጉዳል ፍርያምነት ሓመድን ዋሕዲ ውሕስነት መግብን ንዝተኣሳሰሩ ብድሆታት ንምፍታሕ ዝዓለመ እዩ። እዚ ተበግሶ ስነ ህይወታዊ ኣከባቢ ብምሕዳስ ምስ ለውጢ ኣየር ዝሳንሕ ሕርሻ ብምስፋሕን ስርዓተ ምሕደራ ብምሕያልን ኩሉ ዘጠቓልል ኣገባብ ዝኽተል ኮይኑ ዓቕሚ ሓረስቶት ንምሕያል ዕላማ ዝገበረ ምዃኑ ወሲኹ የረድእ። በዚ መሰረት ኣብ ባይታ 6294 ሄክታር ዝረቐቐ መሬት ክሓዊ ክገብር ከሎ ኣብ 11851 ሄክታር ሕርሻዊ መጓስን መሬት ኣግራብን ድማ ዝሓሸ ኣተሓሕዛ መሬት ከተግብር ምዃኑ ይሕበር። ደረጃ ሕብረተሰብ ከዓ ልዕሊ 25 ሰባት ካብዚ ፕሮጀክት ተረባሕቲ ክኾኑ ምዃኖም በቲ ትካል ተገሊጹ ኣሎ። ቀዋሚት ወኪል ፕሮጀክት ልምዓት ውድብ ሕብረት ሃገራት ኣብ ኤርትራ ፓርላሜን ባዬ ነቲ ውሳነ ብምድጋፍ ኣብ ዝሃቦ ርእይቶ እዚ ተበግሶ እዚ ንተፈጥሮኣዊ ሃብትን ገጠራት ኤርትራን ግዚኡ ዝሓለወ ጽቡቕ ስትራቴጂካዊ ወፍሪ ኢሉ። ኤርትራ በተደጋጋሚ ነቲ ብወገን ኢትዮጵያ ዝመጽእ ዘሎ ንዓዓ ዝምልከት መግለጺታት ከምኡ ድማ ንኣፍ ደገ ባሕሪ ዝምልከት መግለጺታትን ካልእ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝሃቦ መግለጽን ብዝምልከት መንገዲ ኣብ ሓዳስ ኤርትራ ኣብ ዝወፅእ ሓተታ ሂባቶ ኣብ ዘላ ግብረ መልሲ ነውፅእ ፖለቲካ ብልጽግና ብዝብል ኣርእስቲ ሕጂ እውን ፋሽን ብዝመስል ቅዲ ከም ፔንዱሎም ሰዓት ኣብዘን ዝስዕባ ክልተ ጫፋት እናተላግዐ ምንዋፁ ይቕጽል ኣሎ ብምባል ነቲ ሰልፊ ፖተምኪን ብምባል እትጽውዖ ሰልፊ ብልጽግና ኣብ ነውፅእ ከም ዘሎ ገሊጻ። ኣብቲ ኣቕሪባቶ ዘላ ነጥብታት ድማ ልዕላዊ ኣፍ ደገ ባሕሪ ምርካብ ብዝብል ባዕላዊ ኣምር ንልዕሊ 2 ዓመት ዝቐጸለ ናይ ወራር ኣመትን ምትኹታኹን ወታደራዊ ዓቕሚ ከም ዘለካ ናይ ምርኣይ ገልጠምጠምን ብሓደ ወገን ንነብስኻ ከም ዝተወፅዐ ግዳይ ውሽጣውን ገዳማውን ውዲታት ኣምሲልካ ምቕራብ በቲ ካልእ ወገን ኣብዚ ሳለስቲ ኣብ ዝተኻየደ ኣኼባ ቤት ምክሪ ወከልቲ ህዝቢ ህውታታ ቀዳማይ ሚኒስተር ብልጽግና ደጊሙ ኣብዚ ዓውዲ እዚ ተኻይዱ ኣጋኖን ፋልሶ ድራማን ንጎኒ ገዲፍካ ሓቅን ጭብጥን ኣብ ዝኾነ እዋን ዝቕየር ኣይኮነን። እቲ ዝሕዝን ዘየድልን ክውገድን ዝኽእል ወጥሪ ናይ ዞባ ሓላፍነት ብዝጎደሎ ፖሊሲ ሰልፊ ብልጽግና እናተናኸሰ ይቕጽል ኣሎ ኢላ። ኤርትራ ሰልፊ ብልጽግና ኣብቲ ዞባ ዘምጽኦ ዘሎ ዘይምርግጋእ ብዝምልከት ኣቐሚጣቶ ኣብ ዘላ ነጥብታት ድማ ምስ ሱዳን ዘሎ ጉሉሕ ፍሕፍሕ ከም ሳዕቤን ናይቲ ብልጽግና ብትእዛዝ ገለ ግዳማውያን ሓይልታት ኣብ ቤንሻንጉል ጉሙዝ ኢትዮጵያ ናይ ሓይልታት ቁልጡፍ ደገፍ ወተሃደራዊ ማዓስከር ብምእንጋድ ኣብ ውሽጣዊ ጉዳያት ሱዳን ዝግበር ቀጥታውን ሓደገኛን ምትእታው ዝመጸ እዩ። እዚ ጉዳይ እዚ ኩሉ ዝፈልጦ ዝዕለቕለቐ ሓበሬታ ይድሕር ምባል ኣብ ካልኣይ ነጥቢ ቅድሚ ገለ ዓመታት ሰልፊ ብልጽግና ምስ ሶማሊላንድ ብሰላሕታ ዝፈረሙ መዘከር ምርድዳእ እውን ካልእ ዘይሕጋዊ ሓላፍነት ዝጎደሎ ይድሕር ምባል ነቲ ዞባ ስግኣቱ ዘለዓለ ጎጎይ ስጉምቲ ነይሩ እውን ኢላ። ቀፂላ ሰልፊ ብልጽግና ልኡላዊ ኣፍ ደገ ባሕሪ ብዝብሎ ናይ ባዕሉ ኣምር ንልዕሊ 2 ዓመትን ፈረቓን ብዝኾነ መንገዲ ወደብ ዓሰብን ገማግም ባሕሩን ምቁፅጻር ዝብል መርዛም ክልስተኛ ዘመተ ኣንጻር ኤርትራ ከካይድ ምጽንሑ ዝፍለጥ እዩ። እንተቲ ብስምምዕ ፕሪቶርያ ዘይተሓጎሱን ንምፍሻሉ ዝሰርሑን ሓይልታት እናበለ ብቐጻሊ ዝጠቕሶ ጉዳይ ቁሉዕ ተንኮል እዩ። ብኣመላኻኽታ ኤርትራ ስምምዕ ፕሪቶርያ ውሽጣዊ ጉዳይ ናይ ኢትዮጵያ እዩ። ምስዋእታ ኣሲርካ ጌታቸው ረዳ ሕጂ ዝናዘዙ ዘሎ ሰልፊ ብልጽግና ኣዋርሕ ቅድሚ ምፍራም ስምምዕ ፕሪቶርያ ኣንጻር ኤርትራ ከኣልሞ ዝሃቀነ ውዲት ምዝካሮ ኣገዳሲ ኢላ። መደምደምታ ድማ ብሒደት ቃላት ንምጥቕላል ህዝብታት ቀርኒ ኣፍሪቃ ብልቢ ዝብህግዎን ዝግብኦምን ዘላቒ ዞባዊ ሰላምን ርግኣትን ንምርግጋጽ ዝካየድ ጻዕሪ ብህቱትን ፋንታዝያውን ፖሊሲታት ሰልፊ ብልጽግና የገዳዕ ምህላው ርኡይ ኢላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።